شالوم شالوم بيتسب እግዚአብሔር አምላክ ሰላምን ጸጋና ክርስቶስ ምስኩልኩም ከመይ ሓዲርኩም አናሁም ሰላህ አድኒ ሎም ድማ ንማዓልት ዝኾን ቃል ሓቢርና ከነካፈሊና ሎም ንካፈሎ ቃል ንምንም ነገርን ንማንምን አይትፍራህ ዝብል እዩ ንምንም ነገርን ንማንምን አይትፍርሑ ኢየሱስ ጎይታዩ ስለዚህ ንምንም ነገርን ንማንምን አይትፍርሑ እንታይ ማለት እዩ ነገር ይለየዘለሁ ኣብ ህይወት ዝተፋላለዩ ዓይነት ነገራት ክድህሉና ከፍርሑና ከሰንብዱና ተስፋ ከቆርጹና አምላክ የለን ከብሉና ዝመጹሎ አይትፍርሑዎም ከምኡ ዝለዓሉና ሰባት ግለሰባት ዝተፋላለዩ ነገራት ጸላይ ብሰብ ገይሩ ክለዓለና ወንኽእል እዩ ንዖሙን አይትፍርሑዎም ኢየሱስ ንዘላለም ጎይታዩ እግዚአብሔር አምላክ ንማንም ከይፈራሕና ኣብ ምድሪ ክንነብር ፈቃዱ እዩ መጽሐፍ ከምዚ ይብል መዝሙር ዳዊት 27 ጥቅስ 1 እግዚአብሔር ብርሃነይን መድኃነይን እዩ ከመን ዳአይ ዝፈርሕ እግዚአብሔር ኃይል ህይወተዩ ከመን ከኤ ዝስንብድ አሜዚንግ ቃል ዳዊት ከማንም ከምዘይ ፈርሕ ዝገበሮ እግዚአብሔር ብርሃኑ ምዃኑ ስለዝበርሆሉ እዩ ሉክ እግዚአብሔር ብርሃነይ እሞ ከመን ዳአይ ዝፈርሕ ኢሉ እግዚአብሔር ብርሃነይን መድኃነይን እሞ ከመን ዳአይ ዝፈርሕ ኢሉ ነገር ክሳብ ዝጸልመተ ክጽልምት ይኽእል እዩ ጉዳይ ክሳብ ዝተባላሾ ክባላሾ ይኽእል እዩ ጸልማት ኣብ ነገራትና ክሳብ ዝደለዮ ስፍራ ክሕዝ ይኽእል እዩ ነገር ግን ናይ ጸልማት መጨረሻ ኃይሉ ናይ ብርሃን መጨረሻ ድኻም እዩ ዋይ ተተባሃለ ጉልበት ብርሃን ብጉልበት ጸልማት ክተሓዝ አይክእልን እዩ ስለዚህ ነገራት ክሳዕ ዝጸልመቱን ተጸልመቱ አይንፈርሕን ኢና ንምንታይ ኣብቶም ነገራት እግዚአብሔር ኣብ ህይወትና ብርሃንና እዩ ናይ ህይወትና ብርሃን እግዚአብሔር ካብ ኮነ ንብርሃንነቱ ክሽፍን ዝኽእል ኃይል ጸልማት የለን ስለዚህ ዳዊት እግዚአብሔር ብርሃነ እዩ ዝብል ዘሎ አይገርመኩም እግዚአብሔር ብርሃነ እግዚአብሔር መድኃነይ ከመን ከኤዳ ዝፈርሕ ኢሉ ዋው እግዚአብሔር ብርሃኑ ምዃኑ ዝተገለጸሉ ሰብ እግዚአብሔር ናይ ህይወቱ ብርሃን ምዃኑ ዘአተወ ሰብ ብዝሪኦ ጸልማት ብዝሪኦ ነውጪ ብዝሪኦ ማዕበል አይደሃለን እዩ ዋይ ተተባሃለ ክሳዕ ዝጸልመተ ኳን ተጸልመተ እትብኡ ዘሎ ናይ እግዚአብሔር ብርሃን ነገር ናይ ምቕያር ዓቕሚ ከም ዘለዎ ይአምን እዩ ብርሃን ኩሉ ጊዜ ጉልበተኛ እዩ ብርሃን ኩሉ ጊዜ ሰዓሪ እዩ ህይወትና ድማ ብርሃና እግዚአብሔር እዩ እንታይ ከባቢኹም ዘንጻላሉ ዘሎ እንታይ ከባቢና ዘንጻላሉ ዘሎ እንታይ ነገራትና ዘንጻላሉ ዘሎ እንታይ ደሓን ዘይኮነ ነገራት ንሪኦ ዘለና እንታይ ካብ አምላክ ዘይኮነ ነገር ብዝተፈላለየ መንገድ ዝኽተለና ዘሎ ግድ የብልኩምን ዝተኸተለ ይከተል ዝኸበበ ይኽበብ ዝመፀ ይምጻእ እግዚአብሔር ግን ብርሃንኩም እዩ እግዚአብሔር ግን ብርሃንኩም እዩ ንናይ መጨረሻ ኃይል ጸልማት በሓንቲ ምግላጽ ክብትን ዝኽእል ናይ እግዚአብሔር ብርሃን አባና ኣሎ ስለዚህ ክሳዕ ክንደይ ጸልማት ይጋላበጥ ኣሎ ዘይኮነ ጉዳይና መን እዩ አባና ዘሎ ብርሃንና ይገዳሲ ሎሚ እግዚአብሔር ብርሃነ እዩ ዝብል ሰብ ኣብ ዙርኡ ዘሎ ጸልማት ብፍጥነት ከንጠጥ ክጅምር እዩ ኣብ ዙርኡ ዘሎ ጸልማት ብፍጥነት ስርሑ ከቋርጽ ክጅምር እዩ ምክንያቱ መጽሐፍ ክዛረብ ከሎ ብርሃን ኣብ ጸልማት የብርህ ጸልማት ግና ክሕዞ አይከኣለን ይዝብል ወንጌል ዮሐንስ ምዕራፍ 1 ጥቅስ 5 ክሕዞ ይከኣለን ክቆጻጾሮ ይከኣለን ኣብ ልዕሊኡ ክገዛ አይከኣለን ማለት እዩ ስለዚህ ጸልማት ብርሃን ምስረኸበ ስፍሩ ይሓድግ እዩ እንተደኣ ጸልማት ንብርሃን ክቆጻጸርን ክሕዝን ኃይል ዘይብሉ ኮይኑ አከባቢኹም ትርእይዎ ዘለኹም ኩነታት አከባቢና ንሪኦ ዘለና ዘይድል ነገራት ንጊዜ ማለት እዩ ንምንታይ ተተባሃለ እዚ ከባቢና ዘሎ ጸልማት ክቆጻጸሮ ዘይክእል ብርሃን አምላክ አባና ስለ ዘሎ እቲ ብርሃን ርእሱ ምስ ገለጸ እቲ ጸልማት ህላውነቱ ከጥፍእ ግዴታ እዩ ስለዚህ ሎሚ ንነገራት ምጽልማቶም አይትሰንብዱሎም ንነገራት ምልዋጦም አይትገረሙሎም ናይ ጸላ አሰራራሓ ኣብ ዝተፋላለየ ኩነታትን ነገራትን ብምርአይኩም አይትደሃሉ ንሕኡ በቅጽበት ዓይን ከጥፍእ ዝኽእል እግዚአብሔር ብርሃንኩም ምዃኑ ግን ደጋጊምኩም ሕሰቡ እግዚአብሔር ብርሃንና ምዃኑ ደጋጊምና ንሕሰብ ኣብ ስራሕና ድዩ ኣብ ቢዝነስና ድዩ ኣብ ሓዳርና ድዩ ኣብ ደቅና ድዩ ኣብ ዝተፋላለየ ነገር እንተደኣ ናይ ጸልማት ምንቅስቃስ ንርኢ ኣለና ኮይና ግድ የብልኩምን ነቲ ምንቅስቃስ ጸልማት መወዳእታ ዝገብር ናይ እግዚአብሔር ብርሃን አባና ከም ዘሎ ሕሰቡ አባኹም ከም ዘሎ ሕሰቡ ብርሃን አምላክ ምሳኹም ምህላው እግዚአብሔር ናይ ህይወትኩም ብርሃን ምዃኑ
እዚ ነገር እዚ ክትእውጅዎን ክትሓስብዎን ምጀመርኩም እቲ ጸልማት ተቋጻጺርዎ ዝነበረ ናትኩም ዘበለ ነገር ስፍሩኡ ካብኡ ክለቅቕ ክጅምር እዩ ንምንታይ ተተባሃለ ትኽክለኛ ርድኢት ስለ ዝሓስኩም ርድኢትኩም ድማ ኣምላኽኩም ብርሃን ምዃኑ ንኹነታትኩም ከርእዮ ክጅምር እዩ ስለዚ ሓወይ ሓፍተይ ኣቦይ ኣደይ ሓደ ነገር ክነግረኩም ኣብ ምንታይ ሃዋህው ኣለኹም ኣብ ምንታይ ኩነታት ኣለኹም እንታይ ደንጸላሉ ዘሎ ከባቢኹም ብዘየገድስ መልእኽቲ ግን ኣለኒ ኣብ ማእከልቲ ዘለኹም ሞ ኣምላኽኩም ብርሃንኩም እዩ ኣምላኽኩም ብርሃንኩም እዩ ስለዚ ንምንም ነገር ከይትፈርሑ ንምንም ነገር ከይትድሃሉ ንምንም ነገር ከይትስንብዱ ጉዳይ ክሳዕ ዝኸደ ይኺድ ኣብ መጨረሻ ዓወትናትኩም ምዃኑ ርግፀኛታት ኩኑ ኢየሱስ ጎይታ እዩ ካብኡ ድማ ቀፂሉ ንማንም ሰብ ከይትፈርሑ ብማንም ሰብ ውሽጥኩም ብፍርሒ ከይትሓዝ ብማንም ሰብ ልብኩም ብፍርሒ ከይትሓዝ ገለገለ ሰባት ጸላኢ ብህይወቶም ገይሩ ብዘይበኦም ምንም ከም ዘይንኸውን ከርኢና ዝደሊ ሰባት ክህልው ይኽእሉ እዮም ኖ ኖ ኖ ኖ ኖ ኖ ዝመፀ መጪ ዝኸደ ኸይዱ እግዚአብሔር ምሳኹም እዩ ዝመፀ መጪ ዝኸደ ኸይዱ እግዚአብሔር ሓይልኹም እዩ ከለላኹም እዩ ብርሃንኩም እዩ ስለዚ ካብ ማንም ሰብ ከይፈራሕኩም ክትነብሩ ናይ እግዚአብሔር ፈቃድ እዩ ብፍርሒ ገይሮም ክቆጻጸሩኹም ዝደልዩ ሰባት ኣይትፍርሕዎም ምኽንያቱ ንዕኦም ኣሚኑ እግዚአብሔር ኣየጀመረኩምን ንርእሱ ኣሚኑ እግዚአብሔር ኣጀሚሩኩም ገለገለ ሰባት ዝተወሰኑ ሰባት ኣከባቢኦም ዘለዉ ካብኦም እንተደኣ ርሒቖም ሰብ ዘይኮኑ ዝመስሎም ኣሉ ሮንግ እግዚአብሔር ምሳኻ ስለ ዘሎ ክትኮኖ ዝግበአካ ክትኮኖ ኢኻ ክትኮኖ ዘለካ ክትኮኖ ኢኻ ስለዚ ብፍርሒ ብዘይበኦም ምንም ከም ዘይትኸውን ከርኢኻ ዝደሊ ሰባት ኣይትፍርሕዮም ኣምላኽ ኣለካ ኣምላኽ ኣለኪ ከምኡ ኢሉ ኣሎ መጽሓፍ ቅዱስ መዝሙር ዳዊት 118 ሃሌሉያ መዝሙር ዳዊት 118 ጥቕሲ 6 ከም ዝብል ቃል ኣሎ እግዚአብሔር ምሳዩ ኣይፈርህን ሰብከ እንታይ ከይገብረኒ ሰብከ እንታይ ከይገብረኒ እግዚአብሔር ምሳዩ ኣይፈርሕን ሰብከ እንታይ ከይገብረኒ ሓወይ ሓፍተይ ሰብ ምንም ኣይገብረኩምን እዩ ሰብ ምንም ኣይገብረክን እዩ ካብቲ ዝጀመርክዮ ጉዕዞ ካብቲ ዝጀመርካዮ ጉዕዞ ማንም ተስዩ ማንም ተገልቢጡ ደው ኣየብለካን እዩ ኣምላኽ ደኣ ምሳኻ ምዃኑ ሕሰብ እምበር ሰብ ካብ ዘለኻዮ ጎደና ከይቋርፀካ ኣይትፍራሕ ኣይትሰንብዲ ኣይትሕሰቢ እግዚአብሔር ምሳኺ ካብ ኮነ ማንም ሰብ ምንም ክገብረክ ይክእልን እዩ ንኣምላኽ ደኣ ብትኽክል ፍርሕዮ እምበር ንማንም ሰብ ግን ብፍርሒ ውሽጥኺ ኣይገዛእ ውሽጥኻ ኣይገዛእ እቲ ዘጀመረ እግዚአብሔር እዩ እቲ ዘፈጽም እግዚአብሔር እዩ ሻሎም